ፌደራል መንግስቲ ኢትዮጵያ ኣዋጅ ኩናት ዝመስል ልመና ዝተሓወሰ መግለፂ ሂቡ ይርከብ። እቲ ብገይደን ጥመጨ ዝተዋሃበ መግለፂ ደብዳበን ቀዳሕናው ክቡር ሚኒስተር ጉዳያት ወፃኢ ኤርትራ ዑስማን ሳልሕ ዝተለኣኸ ኮይኑ እዚ ድማ ሓቅነት ዘይብሉ መግለፂ ኮይኑ ይርከብ። እቲ መግለፂ ብቆንዲ ድማ ሰራዊት ኤርትራ ካብ ኢትዮጵያ ይውፃእ፣ ሰራዊት ኤርትራ ዕጡቃት ይድግፍ ኣሎ ክብል እንከሎ ብተወሳኺ ድማ እቲ ሕፍረት ዘይብሉ መግለፂ ኢትዮጵያ ንዓሰብ ክንደራደር ብህፁፅ ድልዋት ኢና ክብል ገሊፁ። ስርዓት ብልፅግና ኣብዚ ዓመት ክገብሮ ፀንሐ ምርኢታት ንኤርትራ ፈራሪሕካ ናብ ጣውላ ኮፍ ንምባል ከም ዝኾነ ድማ ይግለጽ። እስክታ መግለፂት ከም ዘለዋ ናዋኹም ከብላ ካብ ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ብዕለት 7 ለካቲት 2026 ናብ ኤርትራ ተጻሕፈ ህፁፅ ደብዳቤ ንዝተወሰነ እዋን ሓይልታት ኤርትራ ኣብ ሓበራዊ ደባት መሬት ኢትዮጵያ ብምሓዝ መንግስቲ ኤርትራ ዝተፈላለዩ ዕጡቃት ጉጅለታት ኢትዮጵያ ቀጥታዊ ንዋታዊ ሓገዝን ደገፍን ክገብር ፀኒሑ እዩ። እዚ ግሰት ግዛታዊ ሓድነትናን ልዕላውነትናን ክእረም ክንፅውዕ ፀኒሕና ኢና ዝበለ ኮይኑ እዚ ተደጋጋሚ ፃውዒት ድማ ብዘይ ሳምዒት ተሪፉ እዩ ክብል ገሊፁ። ኣብዘን ዝሓለፋ ሒደት መዓልታት ዝተረኣያ ምዕባለታት ከም ዘመላኽትዎ መንግስቲ ኤርትራ ዝያዳ ናብ ምብራቕ መንገዲ ከም ዝመፀ ይሕብር። ኣብ ሰሜናዊ ምብራቕ ደዋትና ብዝያዳ ናብ መሬት ኢትዮጵያ ዝኣተዉ ወታደራት ኤርትራን ሓይልታት ምክልኻል ኤርትራን ምስ ጉጅለታት ዓመፅቲ ኣብ ሰሜናዊ ምብራቕ ደዋትና ዝካየድ ዘሎ ሓበራዊ ወታደራዊ ምልውዋጥ ምልዓል ጥራሕ ዘይኮነስ ቁልዕ ናይ ምጥቃዕ ተግባር እዩ ክብል ገሊፁ። እዚ ዘይቅበል ኩነታት መዛዘምን ንምግባር መንግስቲ ኤርትራ ሰራዊቱ ብቕልጡፍ ካብ መሬት ኢትዮጵያ ከውፅእን ምስ ጉጅለታት ዓመፅቲ ዝገብሮ ኩሉ ዓይነት ምትሕብባር ከቋርፁ ብወግዒ ክንሓትት ንፈቱ ክብል ገሊፁ። ንልዕሊ ፍርቂ ዘመን ግጭት ንክልቲኡ ህዝብና ዝገልፅ መለለይ ኮይኑ ፀኒሑ እዩ ዝበለ ኮይኑ ነቲ ዑደት ዓመፅን ዘይምትእማን ብዘትን ዲፕሎማስያዊ ጽምደን ንብታኺ ይከኣል ኢልና ንኣምን ክብል ገሊፁ። ንልዕላውነት ኢትዮጵያን ግዛኣታዊ ሓድነት ኢትዮጵያን ክኽበር ዝብል ሕጋዊ ጠለብና ኣወንታዊ ምላሽ እንተረኺብና መንግስቲ ፌደራል ዲሞክራሲያዊት ሪፐብሊክ ኢትዮጵያ ንጉዳይ ባሕሪ ሓዊሱ ኩሎም ሓበራዊ ረብሓ ዘለዎም ጉዳያት ብወደው ዓሰብ ኣቢሉ ኣብ ባሕሪ ንምፅራሕ ዝምልከት ጉዳያት ኩለ መዳዊ ፍታሕ ንምሃብ ብሰናይ ድልየት ድርድር ክግበር ድልው እዩ ክብል ገሊፁ። ኣብ መንጎ ህዝቢ ክልቲአን ሃገራት ኣዝዩ ሓበራዊ ዝኾነ ሓድሽ ዘመንን ሰላምን ራህዋን ከግስግስ ዘኽእል ናይ ሕድሕዳዊ ምክብባርን ምትሕብባርን ዝምድና ንምድህዛዝ ቃልኣት ኢና ኣለና ዝበለ ኮይኑ እዛ ደብዳቤ በቲ ተሓሰበሉ መንፈስ ከም ናይ ሰናይ ድልየት ምልክት ንህዝብናን ዘዋናን ኣብ ግጭትን ህውከትን ክትመርፁ ዝለዋወኩም ምልክት ሰናይ ድልየት ክተቕርቡ ተስፋ ንገብር። ጌዴን ጢሞቴዎስ ሚኒስተር ጉዳያት ወፃኢ ቅዳሕ ንኽቡር ሚኒስተር ዑስማን ሳልሕ መሓመድ ሚኒስተር ጉዳያት ወፃኢ ኤርትራ ኣስመራ። ብኻሊእ ዜናና ድማ ስዑድ ዓረብ ንሚልዮናት ዝቁፀሩ ኣግማል ፓስፖርት ንምሃብ መደብ ከም ዘለዋ ዕላው ጌራ። እዚ ናይ ስዑድ ውሳነ ተሃገር ባህልን ቁጠባን ከም ዓብዪ ሃፍቲ ጌራ ትቆፅሮም ኣግማል ንምቁፃርን ብግቡእ ንምምሕዳርን ከም ዘኽእላ ድማ ተገሊፁ። ኣብዚ ሰሙን ሚኒስትሪ ከባቢ ማይን ሕርሻን ስዑድ ዓረብ ዘውፅኦ መግለፂ እቲ ስጉምቲ ማእኸል ዝእከብ እሙን ናይ ሓበሬታ መዝገብ ዳታቤዝ ክህሉ ከም ዝገብር ድማ ገሊፁ። ወሲኹ እውን ኣግማል ፓስፖርት ንክህልወን ንምግባር ኣብቲ ዓውዲ ፍርያውነትን ውፅኢታውነትን ካብ ምትዕባዕ ብተወሳኺ ዋናታት ኣግማል ንምቁፃር ከም ዘኽእል ገሊፁ። እቲ ብሄራዊ መራኸቢ ብዙሃነት ሃገር ዝኾነ ኣልካብሪያ እቲ ፓስፖርት ንመሸጣን ምዝዋር ንግድን ንምቁፅጻር ከም ዘገልግል ድማ ፀብፂቡ። ብተወሳኺ ድማ መሰል ዋናታት ኣግማል ዝሕልን ከም መረጋገፂ ዋንነት ድማ ዘገልግል ከም ዝኾነ ገሊፁ። ሰበስልጣን ስዑድ ዓረብ 2024 ዝወፅእ ሓበሬታ ብምጥቃስ ኣብቲ ሃገር 2.2 ሚልዮን ኣግማል ከም ዘለዋ ይግለጽ። ኣግማል ባህልን ታሪኽን ስዑድ ዓረብ ዓብዪ ቦታ ዘለወን ኮይነን ብቐንዱ ንመጓዓዝያ ከምኡ እውን ከም ምንጪ ሃብትን ኩርዓትን እየን ዝቁፀራ። ኣብ ዝሓለፉ ዓመታት ኣግማል ብምርባሕ ዝካየድ ላዕለዋይ ናይ ውድድር ኢንዱስትሪ እንዳሰፍሐ ከም ዝመፀ ድማ ይግለጽ። ኣብዚ ውድድራት ዝዕወት ኣግማል ብኣሽሓት ቁፅራ ገንዘብ ሽየጣ ኮይነን እዝና ዓበየ ዝመፀ ንግዲ ሰበስልጣን እቲ ሃገር ቁፅሮም ንኸትርሩ ድማ ገይርዎም ይርከብ። ብፍላይ ውድድራት ፅባቐ ኣግማል ተባሂሉ ዝተጀመረ ውድድራት ቆላሕታት ሰበስልጣን ካብ ዝሰሓቡ ነገራቶም ቀንዲ እዮም። ኣዳለውቲ እቲ ውድድር ከንፈርን ኣፍንጫን መኩባን ኣግማል ንምዕባይ ዝውሃቡ ክታባታት ድማ ኣጊዶም ኣለው። ሰበስልጣን ስዑድ ዓረብ እቲ ንኣግማል ዝውሃቡ ፓስፖርት ንሕርሻ ዘመናዊ ከም ዝገብረን ባህሊ እቲ ሃገር ተዓቂቡ ክፀንሕ ከም ዝገብረን ድማ ገሊፆም። ብኻሊእ ዜናና ድማ ኣብ የመን ብቀዳማይ ሚኒስትር ሼህ መሓሲን ዝምራሕ ሓድሽ መንግስቲ ተመስሪቱ። ብስዑድ ዓረብ ዝድገፍ ፕሬዚደንት ቤት ምክሪ ኣመራርሓ የመን ሓድሽ መንግስቲ ንምቋም ኣዋጅ ዘውፅኦ ኮይኑ ሼህ መሓሲን ቀዳማይ ሚኒስትር ተሃገር ኮይኑ ከም ዝቅፅል ድማ መግለፂ ሂቡ። አልጂኒኒ ሚኒስተር ጉዳያት ወፃኢ ኮይኑ እውን ኣገልግሎቱ ክቅፅል ምዃኑ መንግስታዊ ማዕከል ዜና ሱባ ብዕለት 6 ለካቲት ሓቢራ። ኣብ ዝሓለፈ ወርሒ ቤት ምክሪ ቀዳማይ ሚኒስትር ሰሌም ቢን ቢሬክ ኣብ ስልጣኑ ምእላዩ ብምቕባል ንአልጂኒኒ ካቢነ ሚኒስተራት ክምስረት ሓይቱ ምንባሩ ድማ ዝዝከር እዩ። እቲ 34 ኣባላት ዝሓቀፈ ሓድሽ ካቢነ ሚኒስተራት ካብ ዝሓለፈ መንግስቲ 10 ሚኒስተራትን 3 ደቂ ኣንስትዮን ዝሓቀፈ ምዃኑ ማዕኸን ዜና ሰባ የምልክት። ሙቃምቲ መንግስቲ ኣብ መንጎ መንግስቲ የመንን እቲ ብ9 ጥሪ ምፍራስ ዝገለጸ ቀንዲ ደቡባዊ መሰጋገር ባይተ ደቡባዊ የመንን ዝነበረ ወጥሪ ንምቅላል ዝዓለመ ኣብ ሪያድ ነዊሕ ዝቐጸለ ምክክር ስዒቡ ዝመፀ ለውጢ ምዃኑ ድማ ተገሊጹ።
بخالي زينانا دما الجيريا مس إمارات عرب زغورة سمع أغلغلت أير سريزا الجيريا نتبعثت 3 جنوات 2013 مس إمارات عرب أو دابز تسمع معتب 3 حساس 2014 بدبلوماسي أواج صدقن سمع أغلغلت أير المقراط لاين حقاو دبلوماسياዊ سጉምታት ክትወስድ ከም ጀመረት ድማ ፍሊጣ እዚ ስጉምቲ ዝና ሓበራዊ ትራፊክ ኣየር ክልቲአን ሃገራት ምንቅስቓስ ጽዕነት ኣየርን ክጸልዎ ዝኽእል ኮይኑ ኣብዚ ብና ክልቲአን ሃገራት ዘለዎ ወጥረን ኣብ መንጎ እናወሰኸ ዝኸይድ ዘሎ ምዕባለን ንጹር መረዳእታ ከም ዝኾነ ድማ ይግለጽ بخالي زينانا دما سعود عربي إمارات تمويل بمنقد إثيوبيا زخيز زلو مسجار طوارن سبنا وسودان تتنقى بقصال مسجار زي حقا وطوارنا وسودان بمخانا كم زي عين التقوارات نتقجت يناوحن سو أو قلولا وتهاجر يعمقكم زلنا نتنقى منيستر قدات وطا سعود عرب زهو وقعو مجلسي تقلوا بوليتيكا ومفتح وهو بقلص زدقف كيسو بوسنات ودوات زي حقا وطوار نابدق سراوينا وسودان بمؤتاو زقورو وزلو قصال سعرتات ما سكفتو قليسو بخالي زينانا دما سرحت فنقل جوغان إرتراوያን ተጋደልትን ሓርነት ኣብ ታሪኽ ወታደራዊ ግጥማት ዓለምና ዒደት መዳርግ ጥራይ ዝረኽቦ ብመሬትን ባሕርን እጽብ ቅያ ዝፈጸመሉ ሓደ ካብ ብዙሕ መስተንክራዊ ሓርነት ቃልስና እዩ እዚ ብውሕሉል ወታደራዊ ስልቱ በርቃዊ ቅልጣፉን ስፍሓት ዝሸፈኑን ዓለም ዘገረመ ናይ መወዳእታ መሰረት መግዛእቲ ብምፍንቃል ሓርነት ኤርትራ ግድን ምዃኑ ዘግህደ ወታደራዊ ስርሒት እዚ ውልድ ወለዶ ኤርትራውያን ልዑል ሓበንን ኩርዓትን ዘንተ ዕለት ክዝክርዎ ዝነበሩ ታሪኻዊ ርሻ እዩ بخالي زينانا دما تمال قدام شوعة لكايت كتاشان إسران شدشن بريدن فيدرالاوي ريبوبليك صومال حسن شيخ محمود عودت من فصام دحرق أطريق كايرو آتيو بريدن حسنا هقراو معرفة نفرت كايرو دوز حلو سلطان قوس أمو أسنا سرعة كاولا كايدملو بريدن صومال حسن شيخ محمود مسمار حق قوس عبد الفتاح السيسي بزعاق لتاوزن نازة كورا ركبات كايد دما تسويتي كبر بخالي زينانا دما أمريكا وإيران زركو زغاتا بوحصوص كابت هاجر كوص تحساسيبا امونغ إيران أمريكا زل مفحفحنا غدد بممصو اب إيران زركو زغات أمريكا خيدونغ كابت هاجر نخوصو منغست حورات منغسات أمريكا حصوص متنقق تاوصيو اب إيران زركو أمريكا فيرتشوال امباساو زوص مغلصي زغاتات بقلطف كاب إيران نخوص تحساسي ولا نغعزوم دما خام منغست زخون عين دغف كيتصبيو بزطعمم منغد خوص دما تحساسيبو بريدن دونالد ترامب مولع إيران وتادراو سغم تخوصد كم زخل دحر زوص متنققتا اتمفحفح زياده نغدد يركب بريدن ترامب نتعباي تسكابين نفرت زخونت مركب USS أبراهام لينكن حويسو بركز ولا نايوق مراخونا وش متفرس كم زلاخ قليص الله إذا جزاف تسكابين نفرت مركب كابز حلفت الرجميرة أو تخاو عسكرة خمد الله دماي فلات سبب سلطان أمريكا زي قساتهم ووشت إيران نا إنترنت نيتورك مقراتن ناي بررا مصر رازن كقاتهم كم زخل دماتن كي غمالو بخالي زينانا دما هينوك ملورهان كالاي ترتحيزو هينوك ملورهان عباي جوجل بقطعه وددر سعيرو على درجه بمحات كالاي مدخ زول صومان ناتنايل تسفاطين شاي درجه حيزو مسبول صات 10 تودرات دما زازيمو بخالي زينانا دما ابز حلفه خاب منغسي ኢትዮጵያ ከም ዝመሓደር ዝንገረሉ መርህ ሓበሬታ ናይ ኤርትራ ስለያ ኣባላትና ሃገራዊ ድሕነት ኢትዮጵያ ይጽምበረለው ብዝብል ኣብቲ ዝሓለፈ ሰሙን ካብ መንግስቲ ኢትዮጵያ ሓበሬታ ወፂ ዝነበረ ኮይኑ ኣብቲ ሽዑ እዋን ድማ ካብ ኣዲስ ኣበባ መልሲ ከም ዝተውሃበ ይርስዓን ኣብ ፖለቲካ ምብራቅ ኣፍሪካ ተኣማንነትን ሚስጥር ብድሙቕ ዝፍለጥ ናይ ኤርትራ ናይ ስለያ ማሕወር ኣባላቱ ናብ ኢትዮጵያ ይጽምበረለው ዝብል ሓድሽ ትንተና ድሕሪ መሃቡ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያ ቀዋሚ ልኡኽ ሕብረት ኣፍሪካን ቁጠባዊ ኮሚሽን ኣፍሪካን ኣቶ ብንያም በርሀ ሕፅር ዝበለ ውልቃዊ መልሲ ከም ዝሃበሉ ይዝከር እቲ ተኸታታሊ ድራማታት መረብ ሆሮቪው ኣምልኪቱ ሓፂር ምላሽ ዝሃበ ዲፕሎማት ቢንያም ኣብ ነፍሲ ወከፍ መዓልቲ ትመርበብ ናይ ነገር ጥዕና ዘይብሉ ኮነ ምስ ኤርትራ ሕሉፍ ተገዳስነት ልዑል መጠን ዘቕረበ ባህላታት ምውጥዋጥን ከም ትንተና ተመሲሉ ዝቐረበ ምፍራሕ እቲ መረብ AI ወይ ድማ ሰብ ስራሕ ብልሕና መሰለ ይኸይድ ከም ዘሎ ገሊጹ ኣካይዳ ዘይኽእሉ መራሕቲ ኢትዮጵያ ዝተፈላለዩ እዋናት እቲ ንሶም ዝገብሮ ናብ ካልኦት ምጥባቕ ኮነ ኢሎም ሒዞሞ ዘለውሉ እዋን ኣብ ዝተፈላለዩ እዋናት ናብ ኤርትራ ስለያን ዝተፈላለዩ መጽናዕቲ ናብ ኤርትራ ዝገብሩ ሰባት እናሰደደ ተጸሚዱ ይርከብ ስለያ ኤርትራ ቀርና ኣፍሪቃ ቅድሚ ዝስራዕ ምዃኑ ረሲዖም ሙከራታት ክገብሩ ድማ ይረኣዩ ኣለዉ መንግስቲ ኤርትራ ወግዓ ዋላዳ ይግበሮ እምበር ዝተፈላለዩ ሓበሬታታት ካብ ኣስመራ ይወፁ ከም ዘለዉ መሰረት ኣብ ዝሓለፉ ወርሕታት ኣብ ዓሰብን ዝተፈላለዩ ከባቢታት ኤርትራን ዝተተሓዙ ስለያ ቁፅሮም እናዘየደ ይኸይድ ኣሎ ኣብዚ ትማሊ ወፂኡ ዘሎ ሓበሬታ ድማ ኣብ ዝተፈላለዩ ጎደናታት ኣስመራ 5 ሰለይቲ ከም ዝተተሓዙ ድማ ይግለጽ ኣሎ ነዚ ዝምልከት ዝርዝር ሓበሬታ ምስ ረኸብና ድማ ናባኹም ክነብሎ ኢና
ብኻሊእ ዜናና ድማ ፍሉይ ሓይሊ ክልል ዓፋር ናብ ኤርትራ ምእታው ቀፂሎም ይርከቡ ሎሚ ካብ ክልል ዓፋር ተላዒሎም ልዕሊ 50 ዝኾኑ ናብ ኤርትራ ብሰላም ኣትዮም ይርከቡ ስርዓት ብልፅግና ኩናት ክኸፍት ኣብ ዝደለወሉ ዘሎ እዋን ዕጡቋት ዓፋር ድማ ናብ ኤርትራ እናወሓዙ ይርከቡ ዕጡቋት ዓፋር ኣብ ኤርትራ ዝርከቡ ልዕሊ 800 ከም ዝኾኑ ድማ ይግለጽ ኣሎ ዝኸበርኩምን ዝኸበርክንን ተኸታተልትና ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ነቶም ክትከታተልዎም ፀናሕኩም ይመስሉ ነይሮም ኣብ ዝቕፅሉ ብኻልኦት ሓበሬታ ክሳብ ንራኸብ ሰላምና ትመንና በቢ ዘለኹም ሰላም ንዓኹም ይኹን ሰላም